ዝብልዎን ዝገብርዎን ኣሰንዮም እወንታዊ ሓሳብን ሓቅነትን ሰኒቖም ሰናይ ነገራት ዝምነዩ ሰባት ዝሕግዙን ቅኑዕ መገዲ ህይወት ዘርእዩን ዝሕብሩን ቅንዕና ብምዝውታር ሰባት ምዝጋገዩ ብቐጥታን ብቕንዕናን ዝዛረቡን ንሰብ ኣብ ኣፉ ዝነግሩን ዝረኽብዎ ዝሰምዕዎን ዝተመከርዎን ዘርብሕን ዝጠቅምን ሓበሬታን ነገራትን ንዝምልከቶ ሰብ ከይበቐቑ ዘካፍሉ ነገር ካብ ምግናንን ምጎሃርን ዝግትኡን ህውከት ኣብ ምቕሃምን ምዝሓልን ልቦንኦምን ሕልንኦምን ዘበርክቱ ዕዉት ህይወትን ርጉእ መንፈስን ንምውናን ንሰባት ዝምህሩን ዘረድኡን ቀዳመይቲ ጥበብ ፈሪሃ እግዚአብሔር ምዃና ዘዘኻኽሩን ዘተግብሩን ዋዛ ምስ ቁም ነገር ገይሮም ንሰባት ከየሰልቸዉ ዝዛረቡን ዘረድኡን ንኾለፍቲ ዕላልን ጸየቕቲ ዘረባን ከይተገደሱ ኣብ ቁም ነገሮምን ዕላሎምን ዘቕንዑ ንፈጣሪ እናመስገኑ ንብድሆታት ህይወት ብጽንዓትን ብዓቕልን ዝሰግሩን ሓጎሶምን ሓዘኖምን ብሜላ ዝቆጻጸሩን ብቤላ ቤለው ዘይደሃሉን ኣብ እዋን ጸገም ዝበልሑን ዝጐልሑን ቅንዕና ድንጋጼ ርህራሄ ዘቐድሙ ትምህርትን ስራሕን እቶም እንኮ መገዲ ዓወትን ምዕባለን ምዃኖም ብዝተፈላለየ ቋንቋን መንገድን ንሰባት ዘሕብሩን ዘርእዩን ዘተግብሩን ሰብ ኣብ ጊዜ ስቓዩን መከራኡን ዝያዳ ሓገዝን ምጽንናዕን ከም ዘድልዮ ብመልሓስን ብግብርን ዘሰንዩ ዝተኣስረ ዝተጨነቐ ዝሓመመን ዝተሸገረን ሰብ ዝረድኡ
ሰባት ጽቡቕን ሰናይን ክረኽቡን ክሰርሑን እንከለዉ ልባዊ ሓጎሶም ዝገልጹ ምትባዕን ናእዳን ብልቢ ዝልግሱን ካበይ ዓዲ ኢኻ እንታይ ሃይማኖትካ ዝብሉ መርዛማት ሕቶታት ፍጹም ዘይጥቀሙን ዝጽየፉን በአንጻሩ ኣብ ፍቕሪ ሓድነት ሰብኣዊ ክብረት ዝኣምኑን ዝተግብሩን ንነገራት ብኹሉ ሸነኻቱ ፈትሾም ክርድኡ ዝፍትኑ ዘሎ ጊዜ ይበዝሕን ይበልጽን ኢሎም ጠመቶኦም ንቕድሚት ዘተኩሩን መደባቶም ዘነጽሩን ኣብ ስራሕ ዘይምርዳእ ምስ ዘጋጥም ኣብ ክንድን ሰባት ምጽላምን ምውጥዋጥን ነቲ ዘጋጠመ ነገር ኣተኪሮም ጠንቁን መፍትሒኡን ዘናድዩ መንነቶም ታሪኾም ሃገሮም ቋንቋኦምን ባህሎምን ዘኽብሩን ዝሕልቑን ሰባት የብዝሓልናን የበርክተልናን